ክቡራት ስድራና፣ ከመይ ኣለኹም? ደሓን ዶ ኣለኹም? ጸጋ ጥዕናኹም ሰላም ክትህሉ ሰብ ምሉእ ተስፋ ኢና። ሎማዓንቲ ከዓ ምስ ወደይ መጺናኩም ንሀለና። ሎማዓንቲ ስፔሻል ቲንክ ኣለና። ምኽንያቱ ንሳና ዘይ ንኸይድ ኣለና። ኣብ ሳና ዘይ ብሓደ ኤርትራዊ ሓውና ዝውነን ሬስቶራንት ናይ ባሕሪ ማለት እዩ። ዓሳ፣ ካልእ ካልእ ነገራት ዝሓዘ ናይ ባሕሪ ሬስቶራንት ኣውፂኡ ኣሎ። ስለዚ ኣብኡ ክንከይድ ኢና፣ መግቢ ክንበልዕ ኢና። ምሳና እንጆይ ግበሩ። ከም ዝበለትኩም ኣብ መገባር ሎማዓንቲ ዓሳ ክንጥዕሞ ኢና። ሓድሽ ሬስቶራንት ኣብ ሳን ሆዜ ዝወፀ ናተይ መሓዛይ ዓርከይ ኤርትራዊ ማለት እዩ። ናቱ ሬስቶራንት ኣውፂኡ፣ ሶ ሕጂ ሰፖርት ክንገብሮ ኢና። ኣብ ሬስቶራንት ከይድና ክንበልዓሉ ኢና፣ ክንጥዕመሉ ኢና። ነጋ ክንዛረቦ ኢና። ሶ ንሕና ሰፖርት ክንገብሮ ንኸይድ ኣለና። 45 ሚኒት ዘዊርና ካብ ገዛና ማለት እዩ። እስኹም ከዓ ኣብቲ ከባቢኡ ዘለኹም ሰፖርት ግበርዎ፣ ኬድኩም ረአይዎ፣ ጠዓምዎ። ሬስቶራንት በፂሕና ኣለና። ንህለኩም ፊሽ ናይ ዓሳ ብፍሉይ ናይ ባሕሪ እዩ ከም ዝበልኩኹም። ኢኖም ትፈልጡ እዮም ንዓይ ከዓኒ። ኣነ ከዓ ናይ ባሕሪ ብጣዕሚ ብጣዕሚ እየ ዝፈቱ። ሽርም ይኹን ወላ ዓሳ ይኹን ዝኾነ ዓሳ ናይ ባሕሪ ዘበለ ክበልዕ ይኽእል እየ። ብጀካ ገለ ገለ ዘይንፈልጦም። ኣነ ወላ ክጥዕሞ እየ ዓሳ መጀመርታ። ኣነ ብዙሕ ዓሳ ኣይፈትን እየ፣ ግን I think እዚ ጽቡቕ ዓሳ ክኸውን እዩ። ሶ ይፈትዎ ክኸውን እየ ሕጂ ተጥዒመ እዮ እንጀለኩም። ኣደይ ብጣዕሚ እያ ትፈቱ ዓሳ። ሶ ጥዋዕዋዕ ክተብሎ እያ፣ ኣነ ከዓ ክጥዕሞ እየ፣ ግን hopefully ይፈትዎ ክኸውን እየ። ኣብ ሳን ሆዜ ተሊኹም ምፁ፣ ሰፖርት ግበርዎ። ሓውና እዩ፣ ኤርትራዊ እዩ እንጀለኩም። ሶ ያ፣ ዓሳ ኣለኪ፣ ፊሽ፣ ሽሪምፕ፣ fish and chips, shrimp and chips, hungry fish, shrimp, super hungry fish and shrimp. Sandwiches ከዓ ኣለዎም፣ ገለ ዓይነት፣ rice ball ኣለዎም፣ family dessert ኣለዎም፣ ኩሉ ዘለዎም። እሞ ክቡራት ስድራና ኣለኩም ረእይዎ፣ መግቢ ኦልሬዲ መፂኡ ረእይዎ። ብጣዕሚ ገለ ዓይነት ፅቡቅ፣ ሰለስተ ዓይነት ዲፍረንት ስፓይስ ኣለዎ። ሽሪምፕ፣ ዓሳ፣ ማካሮኒ ሳላድ፣ ሳላድ፣ ኣብዚ እውን ከምኡ ማለት እዩ። ኣለኩም። Fries and tela. ፍራይድ፣ ያ። ስለዚስ በቃ፣ እዚ ሬስቶራንት ገና ከይበላዕናዮ ከለና ኣፍና ማይ መሊኡና፣ ጨንኡን ገለ መሊኡ፣ ሃነነነን ይብል። ገለ ዓይነት ምፁ፣ እንጆይ ግበርዎ። ስፔሻሊ ኣብዚ ከባቢ ትቕመጡ ምፁ፣ እንጆይ ግበርዎ። እዚ ሓውና ሓድሽ እዩ፣ ሕጂ ከፊትዎ እዚ ሬስቶራንት ሓድሽ እዩ። ንሓውኻ ሰፖርት ምግባር ፅቡቅ እዩ። ስፔሻሊ ኣብዚ ከባቢ ዘለኹም ምፁ፣ ረኣይዎ፣ እንጆይ ግበርዎ። ኣነ ግን ክመፀካ እየ። ዓሳ ሽሪምፕ is my favorite. Oh, okay, Bella, there we go. Yeah. Golden Catch Fish and Chips, AKA Shark Boy. That's what we serve: fish and chips, fries, shrimp. Like Mama Gabar said, we have different sauces to go with it. If you like spicy, if you like something that's a little bit more creamy. But ምፁ፣ ምፁ፣ ምግቢ ክቀርበልኩም ኢና, you know. ብጣዕሚ ጥዑም ምግቢ። Yeah, ምፁ፣ ጥራይ ምፁ። Yeah. ምፁ ጥራይ። Yeah. Thank you. Thank you so much. Appreciate it. Appreciate you guys. Thank you. My boy doing it big, man. You gotta support our people, support our Eritreans, you know, entrepreneurs, opening a restaurant, doing it big, you feel me? So if you guys in the Bay Area, just drive to San Jose and you guys will have a good time, good food, you know what I'm saying? Good owner, good host. መጀመርታ ለሚን። Okay, so let's do that. Yeah. First, ለሚን ትገብረሉ ኣለካ ዓሳ። ትሪኦ ኣለኹም? ክሪስፒ ዓሳ እዩ። ትሪኦ ኣለኹም? Yeah. Like, ብጣዕሚ። Yeah, ብጣዕሚ። ክንጥዕሞ ኢና ምስ ማማ፣ let's get it. እንታይ ክትጥዕሚ ኢኺ? ብኢድኪ በልዕዮ እንዶ፣ እንታይ ኣለኺ? ሓበሻ እንዲኺ፣ ኤርትራዊት ኣይኮንክን። ብኢድና ኢና ንበልዕ፣ ኣብ ዓድና ብኢድና ኢና ንበልዕ። So እዚ ዓሳ፣ ኣነ ዓሳ ይፈትኒ፣ ሕጂ ክንጥዕሞ ኢና። መጀመርታ ግዜ እዚ ሳስ። Let's try it. Ready? Cheers. Oh my God. Yeah. I don't even, it doesn't even, like, feel like I'm eating fish. It's, like, so crispy. Like, you know? ኩሉ ግዜ ረእዮ። ሽሪምፕ ከዓ ረእይዎ። ሽሪምፕ ወላ? ሽሪምፕ ከዓ ጣዕም ሓንቲ። Yeah, I'm gonna try shrimp for the first time. Yeah. Oh, man. Try for the first time. All right. Even ዓሳ. Wow. Cheers. I'm so happy. Shrimp. That's my first time eating fish. መጀመርታ ግዜ በልዕ ኣለኹ fish. I mean shrimp. እዚ ኮስላ ኸ፣ ኮስላ። Nice, try the coleslaw. Nice and fresh, yeah. እዚ ኮስላ። Okay. ኣሜን። እዚ macaroni salad. Macaroni salad. እዚ ኸ ኮስላ። Nice. Very nice and juicy. Very good. Yeah. ሓበሻ ኩሉ ግዜ ብኢድካ እያ። Yeah, like ይገርመኩም፣ ኣነ ዓሳ በትነ ግን ተገሪመ ኣለኹ፣ ያ። ኦርደር ገይሩ ናይ ባዕሉ በቃ። ሳስ ከዓ ቁሩብ ስፓይሲ እዩ። እንጀላ ከምዚ በርበረ ዓይነት ሳስ ኣለዎ። ያ። ጽቡቅ እዩ። ራይ ወዲኦ ሳስ ኦልሬዲ። ዋው። ብጣዕሚ። ኣነ ደኣ ክመላለስ እየ። ኣሽኪዐካ ክመጽእ እየ። ወደይ ኣሽኪዐ ክመጽእ እየ ወላ። ፍሬንች ፍራይስ ከዓ ኣዮ። ክሪስፒ። እቲ ሳስ ራይ፣ ሲዝኒንግ ራይዎ። ራይ። ንጎርና ከዓኒ ቃል ሬስቶራንት ክንከይድ ሰፖርት ክንገብረኩም ንጎርና ቃል ሬስቶራንት ተሊኩም ሬኮመንዴሽን። ጥዑም ስለ ዝኾነ ራእዮ ምብላዕ ከማን ኣብይዋ ምግባር ብከብዳ ክትበልዕ እያ። ካልእ ሬስቶራንት ትፈልጥዎ እንተሃልዩ ንገሩና ኢኹም። ኣብ ከባቢና ኦክላንድ፣ ሳን ሆዜ፣ ሪችሞንድ፣ ፍሪሞንት ክንከይድ ንኽእል ኢና፣ በርክሊ። ካመንት ጸሓፉ። ንእሽተይ ሬስቶራንት ወይ ሓድሽ ሬስቶራንት ተልዩ ክንጥዕሞ ሰፖርት ክንገብሮም ንገሩና። ያ። ክንከዶም ኢና። ኦኬ? ያ። ሰፖርት ክንገብሮም ኢና ነዚ ኩሎም ኤርትራውያን ስፔሻል ሬስቶራንት። ብጣዕሚ ደስ ይብል በቃ። ምሳይ ዓሳ ኦርደር ገይሩ ምብልዑ ብጣዕሚ ካብቲ ዘሐጎሰኒ ነገር። እዚ ለሚን ከዓ ይሕግዝ እዩ። ላይክ መቐረቱ ገለ ይህበካ እዩ። ገለ፣ ያ። ያ። እንታይ ክብለኩም ይደሊ፣ ፋሚሊ እንተኾንኩም ምስ ፋሚሊኹም ወፂኹም ከምዚ ሓደ ሓደ ግዜ ኢንጆይ ምግባር ፅቡቅ እዩ። ወላ ናእሽቱ ይኹኑ ደቅኹም ማለት እዩ። ብከምኡ እንዳለመዱ እንዳለመዱ ምስ ዓበዩ ፅቡቅ ይኾኑ ማለት እዩ። እሞ ንሕና ንበልዕ ኣለና። ኣፍኩም ማይ መሊእኩም ኣሎ ርግፀኛ እየ። ስለዚ ንሕና ክንቅፅል ኢና፣ ክንበልዕ ኢና ከይንሕዘኩም። ኣብ ናይ ማማ ገባር ኣቲኹም ከዓኒ ረእይዎ ኩሉ ነገር ዘሎ ግዝኡ። ኣብ ሓደ ነገር ዘድልየኩም ሳፖርት ግበርዋ ንማማ ገባር። በርበረ፣ ሽሮ፣ ናይ ገዓት ጥሕኒ ከዓ ሓድሽ መፂኡ ኣሎ። መጎጎ ከዓ ውሑዳት ውሑዳት ተሪፈን ኣለዋ። ስለዚ ግዝኡ። ሓደሽቲ እንተኾንኩም ከዓ ሳብስክራይብ ግበሩ። ቀልጢፉ ክመፃኩም እቲ ንሕና ንሰርሖ ማለት እዩ። ስለዚ ላይክ፣ ኮመንት፣ ሳብስክራይብ፣ ሼር ኣይትረስዑ። ካልእ ግዜ ብኻልእ ትሕዝቶ ስጋብ ንራኸብ ሰላምን ጥዕናን ቅሳነትን ሓጎስን ንዓኹም። ቻው።